ሰላም፣ ከመይ ትኾኑ? ሰላም ክትህልዉ ተስፋ እናገበርኩ፣ ምሳኹም ዘለኹ ሓፍትኹም ሮዳስ። ከም ቅድሚ ሕጂ እውን፣ ንዓኹም ይጠቕመኩም እዩ ዝበልክዎ ነጥብታት ሒዘ ቀሪበ ኣለኹ ማለት እዩ። ንዝያዳ ምክትታል ሳብስክራይብ ምግባር ዘዘውረድናዮ ሓደሽቲ ቪድዮታት ክትከታተልዎ ትኽእሉ ኢኹም። ሕራይ እምበኣር ኣብ መደበይ ክኣቱ። ብዙሓት ሰባት ምእንቲ ሰባት ክብሉ ነብሶም ዝኸስሩ ኣለዉ። ምእንቲ ሰባት ከይትኸስር ነብስኻ ትኸስር። ከመይ በለኒ። ብራቮ። ንስኻ ንስኻ ኢኻ። ሕብሪ ለዊጥካ ንስኻ። ባህሪ ቀይርካ ንስኻ። ክትልወጥ ኣይትኽእልን ኢኻ። ተፈተንካ ኸኣ ንሓጺር ግዜ እዩ። ብድሕሪኡ ንዓኻ እውን ናይ ይምሰል ህይወት ክስልችወካ እዩ። ንምንታይ ኢና ንሕና ደቂ ሰባት ኣብ ምስሉይነት ንነብር? ንምንታይ ኢና ብዘይ ናትና ካራክተር ንዓለም ንዋሳእ? ሓደ ሓደ ግዜስ፣ ተስተውዒልና ኣብ እዚ ንከታተሎ ፊልም ሓደ ሰብ ብዘይ ናቱ፣ ወይ ምስኡ ዘይትኸይድ ካራክተር እንተሒዙ ፊልም ዶ ጸይቕዋ? እሞ ንስኻ ወይ ንስኺ ደኣ ንምንታይ፣ ፊልም ናይ ህይወትኩም ወይ ፊልም ናይ ህይወትካ፣ ካልእ ሰብ ኮንካ ትጽይቓ ንምንታይ? ረኣያ እሞ እዛ ጎማ። ሕጂ፣ ናይ ጽማቕ መሊኣ ስለ ዝገዛእኻያ ናይ ጽማቕ ኢልካ ክትሓስብ ትኽእል ትኸውን። ጽባሕ ንግሆ ግን ምስ ጓሓፍካያ ተላዒላ ናይ ማይ ኮይና ንገዛኻ ክትመጸካ ትኽእል እያ። እታ ጎማ ግን ሓንቲ ጎማ እያ። ተቐይራ ኣይተቐየረትን። ክትቅየር እውን ኣይትኽእልን እያ ማለት እዩ። ስለዚ ንስኻ ድማ፣ 10 ግዜ ሕብርታት ቀይርካ፣ 10 ግዜ ባህርታት ቀይርካ ድማ ንስኻ ንስኻ ምዃንካ ክትኣምን ክትክእል ኣለካ። ስለዚ ንካልእ ሰብ ከይመሰልካ ነብስኻ ነብስኻ ምዃና ኣሚንካ ተተጓዓዝካ ንዓኻ ይጠቅም ማለት እዩ። ሓደ ሓደ ግዜስ፣ ልብኻ ስብርብርብርብር ተስፋኻ ቁርፅርፅርፅ ኣቢልካስ ኣበይስ ክትነብር? ወይ፣ ደድሕሪ እንታይ እስከ ትኸይድ? ትፈልጥ ዶ ትኸውን? ኦኬ፣ ክነግረካ እየ። ደድሕሪ እቲ ንስኻ፣ ንዓኻ ዝመሰለካ ግን ከኣ ንዓኻ ክኸውን ዘይተፈቕደን ነገራት ደድሕሪኦም ኢኻ ትኸይድ። ንዓኻ ዘይከውን ነገር ኣይከውንን እዩ። ንምንታይ ነብስኻ ሃሲኻ ደድሕሪኡ ትኸይድ ወይ እውን ብዛዕባኡ ክትሓስብ ብዙሕ ግዜ ተጥፍእ ንምንታይ? ህይወት ትህብ ትኸልያ። ሓደ ሓደ ግዜ ኣብ ህይወትና፣ ናትና እዩ ኢልና ዝወዳእናዮ ነገር ናትና ስለ ዘይኮነ ካባና እውን ክእለ ይኽእል እዩ። በዚ ግን ተሓጎስ። ዘይናትካ ኩሉ ግዜ ኣይናትካን። ኣብ መወዳእታ በቲ ኣብ ህይወት፣ ዝተዋህበካ ዕጫ ባዕልኻ ብምርጫኻ ባዕልኻ መሪጽካ ትውስኖ ንሱ እዩ መንነትካ ዝገልጾ። ኣብ ምርጫኻ ኣስተውዕል። ኣጋጣሚ፣ ዕድል ኣይገበርናን። ከምዚ ንብረት ገዚእኻ ተዘይደሊኻዮ ትመልሶ ኣይኮነን ናይ ህይወት ዕጫን ምርጫን። እቲ ዕጫ ፈቲኻ ከይፈተኻ እዩ። እቲ ምርጫ ኸኣ፣ እዚኣ ብኻ ሕሻትኒ ነይራ ኢልካ ትጣዓሰሉ እምበር ተመሊስካ እዚኣ ክመርጽ እየ ትብለሉ፣ ኣይኮነን ማለት እዩ። ትፈልጥ ዶ? ካብ ኣዕዋፍሲ እተን መንገብገበን ተሰይሩ ዝነበረ፣ ዝተጸገና ወይ ዝኾነ ጸገም ዝነበረን ዝተጸገና የዕዋፍ ካብተን ኖርማል፣ ወላ ሓንቲ ጸገም ዘይነበረን የዕዋፍ ኣዝየን ፈጣናት ምዃነን ትፈልጥ ዶ? ኣስተውዕል፣ እቶም ብዙሕ መከራ ዘሕልፉ ኣዝዮም ብርቱዓትን ሓያላትን ሰባት እዮም። ካብቶም መከራ ዘየሕልፉ ማለት እዩ። ኣቱም ሰባት ሎሚ ምሸት ክነብዕ ሓዲሩ ንግሆ ክነብዕ ከም ዘይሓደረ ዝስሕቕ ሰብ እውን እኮ ኣሎ። ኩላትና ንመጻኢና ክንፍትሽ ኢና ንነብር፣ ግን ንሕና ኣይኮንና ንረኽቦ። መጻኢና ባዕሉ እዩ ደልዩ ዝረኽበና ማለት እዩ። በቲ ልክዕ መንገዲ ምስ ንጓዓዝ ጥራይ እዩ። ጽቡቓት ነገራት ኣብ ልክዕ ግዜ ኢኻ ትረኽቦም። ኣብ ጌጋ ግዜ ትረኽቦም ጌጋ ነገራት ጥራይ እዮም። ታህዋኽ ኣብ ጌጋ የእትወካ፣ ዓቕሊ ሓቀኛ መንገዲ የርእየካ እዩ። ስለዚ ኣብ ታህዋኽ ወላ ሓደ ትረኽቦ ዓወት ከም ዘየለ ፈሊጥካ ህድእ ኢልካ እንተስተውዓልካ ንዓኻ ይጠቅም ማለት እዩ። ሓደ ሓደ ግዜ ሕቶ ከይሰማዕና መልሲ ንደልየሉ ግዜ ኣሎ። መልሲ ካበይ ድዩ ዝወፅእ? መልሲ እኮ ካብ ሕቶ እዩ ዝወፅእ። ንምንታይ ደኣ ኢና እሞ ነገራት ብሃውሪ ንደልዮም? ኣስተውዕል፣ ኣብ ህድኣት ብዙሕ ዓወት ኣሎ። ኣሕ፣ ኣነስ ዕድለይ እዩ መሪሩ። ክስቶ ደኣ ከምኡ ዘየጋጥሞ። ወይ ጓል ተኾንኪ ኸኣ ንመሓዛይ ደኣ ከምዚ ዘየጋጥማ። ንዓይ ንበይነይ ዘጋጥመኒ ዘሎ እዚ መከራ እዚ ኢልኩም ወይ ኢልኪ ኢልካ ተማርሩ እንተ ደኣ ኣለኹም ሓንቲ መረዳእታ ክካፍለኩም ማለት እዩ። እቲ መረዳእታ ኸኣ ብዛዕባ ሓንቲ ድንሽን በናናን ማለት እዩ። በናና ኣበሳስልኡ ኣዝዩ ጽቡቕ እዩ። ጽቡቕ ኣበሳስላ ይበስል፣ ክትርእዮ ደስ ይብለካ። ግን በናና ኣብ ኢድካ እንተ ደኣ ኣትሪርካ ሒዝካዮ እንታይ ይኸውን? ይነትዕ፣ ይጭፍለቕ። እዚ መረዳእታ ናይቶም ኣብ ህይወቶም መከራ ዘየሕልፉ ህይወት ኣዝያ ጥዕምቲ ዝኾነት ንዕኦም እዩ። መንጻሩ ድንሽ ረኣይዎ። ድንሽ ኣቦቓቑልኡ ከም ገለ ብትሕቲ መሬት ኣብ ጸልማት ምስ ብዙሕ ጭቃ፣ ደሓር ግን ሓጺብካ ምስ ሓዝካያ ኣብ ኢድካስ ኣዝያ ተራር እያ። ከም በናናስ ኣዝያ ተራር ብምዃናሲ ከም በናና ሒዝካ ብኢድካ ክትጭፍለቓ ኣይትኽእልን ኢኻ። ኣስተውዕል። እቶም ብምስሊ ባናና ዝገለጽናዮም ሰባት ፈተና ህይወት ከጥቅዖም እንከሎ ቀልጢፉ የጥቅዖም ማለት እዩ። እቶም ብምስሊ ድንሽ ዝገለጽናዮም ግን ህይወት ከተጥቅዖም ከቢድ እዩ። ምኽንያቱ ብዙሕ ነገር ስለ ዘሕልፉ። ስለዚ ንሰብ መከራ እዩ ዘበርትዖ። እሞ ሎሚ ንዓኻ ስለ ብዙሕ ከቢድ ነገራት ስለ ዘጋጠመካ ኣብ ህይወትካ ንዓይ ክስሕቕ ስለ ዝረኣኸኒ ወይ እውን ንዓይ ከምኡ ዓይነት ነገር ስለ ዘየጋጠመኒ ነብስኻ ምሳይ ከተወዳድራ ማለት ኣይኮነን። ኣዚኻ ብዕጽፊ ዕጽፊ ዕጽፊ ንስኻ ትተርር ማለት እዩ። ምኽንያቱ ኩሉ ግዜ ሰብ ካብቲ ዝወደቆ፣ ኩሉ ግዜ ሰብ ካብቲ ተፈተኖ፣ ኩሉ ግዜ ሰብ ካብቲ ዝሓለፎ መሰናኽል ናይ ህይወት እዩ በርቲዑ ዝወፅእ። ስለዚ ነብስና ምስ ካልኦት ከነወዳድራ ኣይንድለይ ማለት እዩ። ሕራይ እምበኣር ንሎማዓንቲ ሒዘልኩም መፅአ ዝነበርኩ ሓሳብ እዚ ይመስል ነይሩ። ከምቲ ዝበልኩኹም ንዝያዳ ምክትታል ሳብስክራይብ ምግባር ኩሉ ዘዘውረናዮ ነገራት ክትከታተልዎ ትኽእሉ ኢኹም። ብተወሳኺ ኮመንት ናትኩም እውን ኣዝዩ ስለ ዝጠቕመኒ ኮመንት ክትገድፉ ደስ ይብለኒ ማለት እዩ። እቲ ዝመጽእ ዘሎ ግዜ ብኻልእ መደብ ክሳብ ንራኸብ ሰሰናዩ። የቐንየለይ። ሞኒ፣ ሞኒ፣ ሞኒ።